መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ዋንስ ኣገይን ንኩልኹም ኣብ ዘለኹም ሃሊኹም ሜሪ ክሪስማስ እናበልኩ፣ ብቐዳማይ ናይ ሓድሽ ዓመት ስፔሻል ጋሻ ኣምፅኤልኩም ነይረ። ሽኮሪና ሓውና ኣሌክሳንደር ካሕሳይ ወይ ከዓ ኣሌክስ ካሕሳይ ወይ ከዓ ከምዚ ንሕና ኢልና ንፅውዖ ሎስ ኣሌክሳንድሮስ መሻሺቶስ። ሕጂ እውን ደዊለልካ ኣልዒልካ ኣለኻ ኣሌክስ ዓርከይ፣ ተዘይተጋጌ። ትሰምዓኒ ኣለኻ ድኻ ድምፀይ? እወ፣ ስማዕ ኣሎ ድምፂ ስኾርተት ሓውና። ርሑስ ኣውደ ዓመት ኣሌክስ ዓርከይ። ርሑስ ልደት ንኩሉ፣ ንኩላና፣ ንዓኻ፣ ንኩሉ ሕብረተሰብና፣ ንኣመንቲ ክርስትና ርሑስ ልደት ይብል። ኣሌክስ ሓወይ፣ ምኽንያት መደወለይ፣ ባይ ዘ ወይ፣ ኣብ ራድዮ እየ ዘለኹ። ብቐዳማይ ኣብዚ መፂና ቁሩብ ናይ ኣውደ ዓመት መሰዕለልና። ካባኻ ዝሕባእ የለን፣ ሓዊ ኢኻ ኣጉድካለይ። ዋ፣ ሓዊ ደይ ንደሊ? ሓዊ ንደሊ ኢና ንሕና፣ ፍቕሪ፣ ሰላም፣ ማይ ኢና ንደሊ። ደሓን ንኺድ ቀጽል። ኣይ ኖው፣ ኣይ ኖው። ሕጂ ገለ ገለ ሕቶታት ናባኻ ዝመጽእ ኣሎ እሞ፣ ስሕጽር ኣቢልካ ግዜ ከይተናውሖ ከሎ ክትምልሰሎም ፍቓደኛ ተኾይንካ እየ ዝሓተካ ዘለኹ። ይከኣል እዩ፣ ጸገም የብለይን። መጀመርያ ንኣመንቲ ኦርቶዶክስ ተዋህዶ፣ እወ። ንኣመንቲ ክርስትና ማለት እዩ፣ ርሑስ ልደት ይግበረና። ኦኬ። ኣብ ጸልማት ተኣሲሩ ዘሎ ህዝብና እግዚኣብሔር ኣምላኽ ብርሃን ሃቦ። ኣሜን፣ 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 ኣሜን። ኣሌክስ ዓርኪ፣ እግዚኣብሔር ኣምላኽ ከዓ ሰምዓካ እዩ። ይሰምዕ እዩ፣ ይሰምዕ እዩ፣ ይሰምዕ። ኣነ ማለት ሲ ሓጢኣተኛ እንደ መሓረኒ እዩ ዝብል ዘለኹ ንእግዚኣብሔር ኣምላኽ። እንታይ ጌርካ ስኻ ደኣ ሓጢኣተኛ ወሪድካ? ይሓፅበካ እዩ ግን፣ መሓረኒ ክትብል ከለኻ እግዚኣብሔር ኣምላኽ ይሓፅበካ እኮ። ኦኬ፣ ኦኬ። ኤኒወይ፣ ንኺድ ናብቲ ስነ ሓሳብ ዘይተረድኦም ኣሕዋትና እወ። መልሲ ክቦም። ርሑስ በዓል ግበረልኩም ኣሕዋተይ ማዕረይ። ኦኬ፣ ኣሌክስ ሓወይ፣ ቀንዲ እታ ዝበዝሑ ሽኮሪናታት ኣብዚ ታኒካ ድሃይ ማኒካ ዝገብሩ። ኣይኮን። ኦ፣ ብራቮ፣ ናብኣ እያ ክመፀካ ሕጂ። ኩሎም ድሕሪ ታኒካ ጣኒኮ፣ ማኒካ። እወ፣ ኩሎም ድሕሪ ጣኒኮ ዝመፁ ደረፍቲ እዚ፣ ታኒካ ማኒካ እዮም ገለ መለልካ ነርካ እሞ እዚኣ ኣነ ከብርሃሎም ነዚኦም ኣሕዋተይ ይኽእል እየ። ጸገም የለን። ኦኬ፣ ጸገም የለን። ፕሊዝ ጎ ሄድ ኣሌክስ ሓወይ። ማለት ሲ እንታይ መሲልካ፣ እዚ ትግርኛና ክብድ ኢሉ እንድዩ። እወ። እንታይ እየ ክብለካ ደልየ፣ ናህና ሃይማኖት ተቐቢሎም፣ ኣሽማትና ተቐቢሎም፣ ምርዳእ ዝኣብዮም ኣለዉ፣ ኖ? ሰብ ኣይጸልኦን ኢኻ፣ ግን፣ እንታይ መሲልካ፣ ታኒካ እኮ መዕቆሪ ኸውን እዩ። መጀርበብ እንተዘይብሉ፣ ብታሕቲ ቀዳድ እንተዘይብሉ ማለት እዩ። ኦኬ፣ ሕራይ። ሕጂ እንታይ እየ ክብል ደልየ፣ ሓደ ንፉዕ ዝኾነ ንበሎ ማለት ሲ ንፉዕ ኮርሳተረ ጎያያይ እንተ ሃልዩ፣ ንኣብነት ብሽክሌታ፣ እወ። ክትትክእ ክትክእል ኣለካ። ትትክእ ክትክእል ኣለካ። እዚኦም ናይ ሕጂ መፅኦም ዘለዉ ድሕሪ ጣኒቆ ዝብሎም ዘለኹ እወ። ካብ ፅልኢ ዝተበገሰ ኣይኮነን። ይሓቑኖም እየ ዘለኹ፣ ክነፍዑ ምእንታን ርእሶም ኣሓቑኖም ኣለኹ። ፓፓጋሎ ኮይኖም። እወ። እንታይ እቲ ፓፓጋሎ ኮይኖም? ናብ ህዝቢ ንክትቀርብ እኮ ብዙሕ ገድሊ የድልየካ እዩ። ኦኬ። ህዝቢ ክፈልጠካ። እወ፣ እወ። ግን እወ። ብናይ እንዳማቶም ደርፊ ሕቆ ተሰቒሎም ይወፁ፣ ይደግሙ እቲ ደርፊ። ንምንታይ ዘይፅዕሩ? ንምንታይ ትደግም? ምድጋም ንሕና እኮ ንደግም ነርና ኢና። እንታይ እዩ መምሃሪና፣ ኣብ ናይት ክለብ ንደርፎ ነርና። ሕጂ እቲ ደርፊ ሲ ናትካ ክትገብር ክትክእል ኣለካ፣ ክትዕብዮ ክትክእል ኣለካ። ኦኬ፣ እሞ ብዙሓት ግን ኣለዉ። ድሕሪ ጣኒቆ ዝመፁ ሲ ብዙሓት ኣለዉ ናቶም ዝገብሩ። ኣለዉ እኮ፣ ሕማቓት እኮ ኣይኮነን ድብል ዘለኹ፣ ሓፈሻዊ እኮ እዩ። ትፀምቆ ክትክእል ኣለካ። ፅቡቕ ኣሎ፣ ሕማቕ ኣሎ፣ እዚ ባህርያዊ እዩ። ምስ ፅቡቕ ሕማቕ ዝጓዓዝ ኣሎ። ነቲ ሕማቕ ክተጥፍኦ ክትክእል ኣለካ፣ ፅቡቕ ክበዝሕ ኣለዎ እየ ድብል ዘለኹ እኮ። ኦኬ፣ ከም ማዕዳ ኢኻ ተኩስካዮ ማለት እዩ ብሓፂሩ። ከም ማዕዳ ተኩሰ ሓቒነ ከዓ ያው ታኒካ መዕቆሪ ኸውን እዩ። ሕጂ እንታይ ክብል ደልየ፣ ተዋራዝየ ኣይኮንኩን፣ ምውርዛይ ኣይኮነን። ኣብ ናፅነት ዘለዎ ዓዲ ስለ ዝኾንኩ ኣፈይ ከፊተ ተዛሪበ ኣይኮንኩን። ነዚኦም ኣሕዋተይ ክዓብዩለይ ምኽርታት እየ ሂበዮም። ንምንታይ ዝደግሙ ናይቶም ኣያታትና ይደግምዎ? ኣብ ቤተ መዘክር ዶ የቐምጥዎ እዮም? ኣብ ቤተ መዘክር ብስነ ስርዓት ገይሮም ሲ ዶ የቐምጥዎ? ናይቶም ሓላላት ኣያታትና ንምንታይ ይደጋግምዎ? ዋላ እንከለዉ ብህይወቶም ደረፍቲ እኮ እዮም ዝደግሙሎም። ምክንያቱ ብቴክኖሎጂ ንፉዓት እዮም እቲኦም ሓደሽቲ ወለዶ ታኒካ ማኒካ። ኣታ ወዲ ግደፍ። ፀሊኤ ኣይኮንኩን፣ ፀሊኤም ኣይኮንኩን። ሕጂ ቀደም ሲ እንታይ ይዝከረኒ ነይሩ? ሕጂ ኣብዚ ሕጂ ንድሕሪት ክምለስ ከለኹስ፣ ቀደም ቢሮ ኣብ ዘይርከበሉ ግዜ፣ ርሳስ ኣብ ዘይርከበሉ ግዜ ግጥሚ ክትፅሕፍ ከቢድ እኮ ነይሩ። ኣብዚ ሕጂ ግዜ ግን እቲኦም እንታይ ይፀርፈና ዘሎ? ኣይፀረፍኩኹምን ታኒካ ማኒካ ማለት እዚ ታኒካ እኳ ስዋ ንሰትየሉ ነርና። ኤኒወይ እንታይ እየ ንክብል ደልየ፣ ቴክኖሎጂ ኣብ ጅቦኦም ኣሎ። ክሰርሑን ክፅዕሩን ይግባእ። ቀደም ፒሮ ብዘይርከበሉ ግዜ ወረቐት ሃበኒ ኢልካ ነቲ ሓደ ዓርክኻ፣ ወረቐት ክብርቲ እያ ነይራ ኖ፣ ፍቅራ ትኾንካ ወረቐት ንሓንቲ ሲልዮኖ ዶማንዳ ክፅሕፈላ ኢልካ ኢኻ እንተኣሽሙ ትገብር። ንምንታይ ደሊኻ ይብሉኻ ወረቐት ዶማንዳ። ሕጂ እዚኦም ኣሕዋትና ሲ ክመሃሩ ክዓብዩ ኢለ እየ ዝደሊ ደኣ እምበር ኣነ ፀርፊ ኮንኩን፣ ፀርፊ ኮንኩን ዝምህሮም ዘለኹ። ፀርፊ ዋላ ሓንቲ ጨርቂ ይቐድድን ነገረካ። ተረዲእካ። ሕጂ ሲ ክነፍዑ ክዓብዩ ከም ዘለዎም ኢና እምበር ታኒካ ማኒካ ፀሪፍናዮም መሲል። ናይ ታኒካ ማኒካ ክሕከየካ እስኪ ሓንቲ። ሕራይ። ኣውደ ኣመት እንድዩ ክስሕቕ ኣስናን ከዓ ናይ ኩሉ ሰብ ነው። ኮይስ። ሕጂ ኤርትራ ትበሃል ሃገረ ኤርትራ ሲ መን ደይ ገዛ መን ደይ ኳሸማ ማለት እዩ። ሓቂ እዚ ኣብ መፅሓፍ ዝረኣኽዎ ቁርብ ብጭልፋ ክበካ። ሕጂ እንግሊዝ እዮም ገዚኦማ ነይሮም። ናይ ታኒካ ማኒካ እያ ተሓኪያ። ሕጂ እንግሊዝ እንዳገዝዋ ሲ ኮይስ። ሕጂ እቲኦም ሰራዊት ክበልዑ ኢሎም ወፂኦም ምግቢ ይበልዑ እዮም ኖ። እዚ ታኒካ ምሻ ኣሎ፣ እዚ ስቃጥላ ዝብልዎ ናይ ወታደራት ምግቢ ይበልዑ። ሕጂ ሓበሻ ዝተኣኪቦም ርእዎም እቲ ጀነራል ሓላፊ ናይቲኦም እንግሊዛውያን እንታይ እዮም እዚኦም ኢሎስ፣ እቲ ዝበላዕናዮ ታኒካ ማኒካ ይወስድዎ እዮም ኢሎ። ይወስድዎ። ይወስድዎ። እቲ ምስ በልዕዎ ይጉሕፍዎ እዮም እቲ ታኒካ። ሕጂ እቲ ታኒካ ሲ ጓሓፍ ይወስድዎ እዮም ኢሉ ነቲ ጀነራል። ጀነራል ከዓ ሓሪቑ ሓሪቑ ንመን ፀዊዑ መሲልካ? እንዳ ስለያ። እንዳ ስለያ ፀዊዑ ማለት እዩ። ሕጂ ኢልዎም፣ ስምዑ፣ መፅናዕቲ ግበሩ። እዚ ታኒካስ እንታይ እዮም ዝገብርዎ ዘለዉ ሓበሻ? ገባ ሓበሻስ እንታይ ይገብርዎ ኣለዉ? ተኸታተልዎም ኢልዎም። ወርሒ ሙሉእ ወርሒ ወሲዳትሎም። ድሕሪ ወርሒ ረኺቦሞም ነቲ ጀነራል ሰላምታ ሂቦም እቲኦም እንዳስለያ ማለት እቲ ጉዳይ ኣፃሪና ኣለና፣ ረኺብና ኣለና ኩሉ ኢሉ። እንታይ ገብሮ? ፈርኔሎን መንከሽከሽን እዮም ዝሰርሕዎ ኢሉ። ፈርኔሎን መንከሽከሽን እዮም ዝሰርሕዎ ኢሉ ኢሎም እቲኦም እንዳስለያ። እቲ ጀነራል ከዓ ንኩሎም ፊስካ ገይሩ ኣኪቦም። ፊስካ ገይሩ ኣኪቦም ኩላ ሰጥ በል ኢላ፣ ሰጥ ኢላ ኩላ ትፅበ እንታይ እዮም ክበሃሉ። በሉ ካብ ሕጂ ኢሎም እቲ ታኒካ ትበልዕዎ፣ እቲ ትበልዕዎ ከይትጉሕፍዎ ቀዳድ ኣንኪልኩም ጓሓፍዎ ኢልዎ። ይገርም እዩ፣ ይገርም እዩ ኣሌክስ ሓወይ። ሕጂ ሲ እንታይ ክብል ደልየ መሲልካ? ነቲኦም ኣሕዋትና ኣነ ክፀርፍ ኢለ ይኮንኩ፣ ንፍዑ ኢና ንብል ዘለና። ተክእዎም ነቲኦም ደረፍቲ ኢና ንብል ዘለና። ኣይትድገምዎ እቲ ደርፊ፣ ኣብ ቤተ መዘክር ኣቐምጥዎ ማለት እዩ ብሓፂሩ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሕጂ ሓንቲ ተወሳኺት ሕቶ ኣላ ኣሌክስ ሓወይ። ግርም። ማለት ብዙሕ ኮምፕሊመንት እንድዮም ሂቦምኻ፣ ናፊቖምኻ ዝነበሩ፣ ድምፅኻ ኣነ እውን ዝሰምዕዎ። ናፊቐ፣ ብጣዕሚ እየ ናፍቕ ዘለኹ። ኩምትርትር ኢለ እየ ዘለኹ ብናፍቖት። ኤኮ፣ ሕጂ ኣሌክስ ሓወይ፣ ገለ ገለ ፈተውትኻ ኸዓ፣ ቲፎዞ ኸዓ፣ እቲ ዝሃብካዮ ቃላት ዘይተረድኦም ኣለዉ። ክበርሃሎም ዝደለዩ ሓደ ካብኡ እንታይ እዩ ነይሩ መስለካ? ሕጂ ከምዚ ካላሽን ናይ ራሻን ናይ ገለን ሒዞም ገለመለ ኣብዮታውያን ገለ ኢልካ፣ ኖ? እዚኣ ናይ ክሮሽያ፣ ናይ ራሻ ዝበልኩዋ ዶ ከብርሃልካ ዲኻ ደሊኻ? ጽንሓኒ ወድኣኒ እሞ ክነግረካ እተን ቃላት ክፈልጥወን ዝደለዩ። ሓደ ካብቶም ፈቐዶ ድፋዕ እናኸድካ ንሰራዊት ተራስን ዝነበርካ ኢኻ። ንስኻ ባዕልኻ ማለት እዩ። ሕጂስ ከመይ ጌርካ ነብስኻ ደኣ እሞ ተውጽኦ ካብኡ እዮም ዝብሉኻ ዘለዉ። ምርሳን ነራስን ኣይኮናን ኔርና ንሕና። ነራስን ኣይኮናን ኔርና። ትጉስጉስ ኔርካ፣ ኣው ትኩስ ከኣ ኔርካ ባዕልኻ። ንጉስጉስ ኣይኮናን ኔርና። ኦኬ። ሃገራውነት ነልብስ ኢና ኔርና። ነቲ ሰብ፣ ነቲ ሕብረተሰብ፣ ነቲ ሰራዊት ሃገራውነት ነልብሶ ኔርና። ሃገርካ ፍቶ ኢና ንብል ኔርና እምበር፣ ኣነ ብግለይ ነዚ ህዝቢ ካብ ጫፍ ግንባር ዓሰብ እስካዕ ግንባር መረብ ሰቲት ጉድጓድ ኳዓት ኣይበልኩዎን ኣሌክስ ካሕሳይ። ኣነ ክኹዕት ከሎ እንድሕር ኣብ ጎንኻ ኣሎ ኮይንካ፣ ዘረባ ተዛሪብካ እንዲኻ። ኣነ ጉድጓድ ኳዓት ኣይበልኩዎን። ከም ኣሌክስ መጠን ኣነ ከም ሓላፍነት እንተዝህልወኒ ነይሩ፣ ኩሉ ካብ በቦትኡ ኣምፅኤ ምስ ቤተሰቡ ምገበርክዎ ጉድጓድ ከም ዝኹዕት። ብናተይ ኣረኣእያ ማለት እዩ። ሕጂ ኩልኻ ኣብ ሃገራውነት ክትሳተፍ እንከለኻ በብሞያኻ ኢኻ ትስራዕ። ኦኬ? በብሞያኻ፣ በብክእለትካ ኢኻ ትስራዕ። ቀለምን ገለን ዘይትኽእል እንተኾንካ ትፈልጦ ኢኻ ምንታይ ትስራዕ። ሕጂ በብሪጋኻ ትስራዕ ማለት እዩ፣ ኣብቲ ሃገራውነት ማለት እዩ። ሕጂ እቲ ክተት እቶ ዝመት ንሕና ኣይኮናን ኣምፂናዮ እኮ። ጸኒሕና እኮ እዩ። ኣነ ጸኒሕኒ ክነግረካ። ጸኒሕኒ እዩ። ግበራ ኢሎምኒ ገይረያ። እምበር ግበሮ ኢለ ደገደድክዎ ሰብ የለን። ኣብ ሓቂ መጺኻ። ብፍትወት ዝገበሮ ኣሎ ሰብ። ኣነ ብድሌተይ እየ ከይደ እቲ ሃገራውነት እምበር ተገዲደ ኣይኮንኩን። ኦኬ? ብድሌትካ ትገብሮ ማለት እኮ እዩ። ኦኬ፣ ተገዲድካ ከዓ ትኸዶ ኣሎ። ተገዲድካ እንተኸይድካ ክትጠፍእ ኢኻ፣ ብኣ ጌርካ ንሱዳንካ ገለመለ ሊብያኻ ገለ። ሕጂ ሃገራዊ ፍትወት እንተሃልዩ እቲ በሎ ኣርክቦ ዕፀዶ ኣይበልናን በዓል ንሕና። ዋ፣ እሞ እንታይ ክትገብር ደኣ ድፋዓት ትኸይድ ነርካ? ጽንዓና ወድኣኒ ባዋህልን እቲ በሎ ዕፀዶ ኣርክቦ ዝብል ነበረ ኣሎ። እቲ ደርፍታትና ሃገራውነት ዝለበሰ ህዝቢ ኤርትራ፣ እቲ ረእዮ እቲ ግጥምታት እያ። ሕጂ ሓንቲ ኣለኹ በል ትብል ኣላሃኒ ናይ ሃገር። ብደም ጀጋኑና ዝዓንበበ ፍቕሪ ኤረይ ዓለም ኣዛረበ ዝብል። እቲ እንታይ እዩ እሱ? እቲ ኣነ እኳ ኣይኮንኩን ገጢመያ፣ ክቡር ስነ ጥበበኛ ካሕሳይ በርሀ እዩ ገጢምዋ። ካሕሳይ ዓርከይ ማለት እዩ። ሕጂ ኣብቲ ስነ ሓሳብ ኣነ ከም ዝርድኣኒ እቲ ህዝቢ ኤርትራ ቅርስታት ካብ ሃ ከመይ ኢሉ መፂኡ እዩ ዝገልፅ። ከመይ ኢሉ እምበር ከምዚ ካብ ክሮሽያ ራሻ ዝመፀ ታኒካ ማኒካ ኣይኮናን ደሪፍናሉ። ተረዲኻኒ? ደሪፍሉ ማለት እዩ። ሕጂ እቲ ሕብረተሰብና ጽምዋ ስለ ዝነበሮ ሃገራውነት ክነልብስ ኢና ከይድና እምበር በሎ ኣርክቦ ዕፀዶ ክብል ኣይደልን። ኣነ ሰብ ክመውት ኣይደልን እየ ህይወተይ። ክትረዳዳእ ኣብ መንበር ኮፍ ኢልካ ከምዚ ኣብ ጣውላ ክትረዳዳእ ክትክእል ኣለካ። ሸሓቦ ጉተቶ እኮ ዘምፅእ ለውጢ የለን ወዲ ሓወቦይ። ንኩላህና እኮ ከም ደቂ ዛግራ ፋሕፋሕ ኣቢልና። እወ፣ ግን ኣሌክስ ሓወይ፣ ሕጂ እስኻሲ እናፈለጥካስ ንዓኻስ ሓድሽ ኣይኮነን። እቶም ኣብቲ ውሽጢ ኤርትራ ዘለዉ ስነ ጥበባውያንሲ እንድሕር ከም ዝድረፉ ከምዚ በል ትበሃል ኢኻ፣ ሓቂ ደይ ንዛረብ፣ ትግደድ ኢኻ ክነግረካ። እወ፣ እሞ ሕጂ ነዚኦምሲ ኣብ ቴሌቪዥን ኣይትስቀልን ኢኻ፣ ሓንቲ ናይ ሃገር እንተዘይጌርካ የለኻን። እንታይ ኢና ሓቂ ደይ ንዛረብ ኢና? እወ፣ እሞ ሓቂ እናፈለጥካሲ ስለምንታይ ትትንክፎም ኣለኻ እኮ እየ ዝብለካ ዘለኹ። ናይ ሰላም ዘይዝምሩ ምትንካፍ ጽቡቕ እኮ እዩ። ሰላም ዘምር፣ ብረት ይኣኽለካ፣ ብረትካ ናብ እቲ ካላሽን ማላሽን ትብሎ ኣወዳእኒ። እቲ ካላሽን ማላሽን ናብ ማሕረሻ ግበሮ። ማሕረሻ ግበሮ፣ ደይሓርስ ሰብ። ባዕ። ንምንታይ ካብ ክሮኤሽያ ኣየር ኣምፂኻ እዚ እንታይ ኣሽም ትገብር? ኣብ ሓቂ እየ ዝዛረበካ ዘለኹ። እዚ ድሮን ዶ ገለ መለ ዶ? ኣሌክስ፣ እቲአን ድሮን ፋፋ ግበሮ፣ ፋፋ፣ you know፣ ፋፋ፣ ባኒ ግበሮ፣ ቅጫ ግበሮ፣ ማይ ግበሮ። ምሳኻ ኣለኹ። እዚ ኩሉ ትብሎ ዘለኻ ጽቡቕ እንድዩ፣ ግን ኣብ ውሽጢ ኤርትራ ኮይኖም ድዮም ሕጂ ከምኡ ክደርፉ? ኣገዲሞምና፣ ኣገዲሞምና። እንታይ ክንገብር እሞ? ዕልል ኢልና ተቐበልናዮም፣ ኣገዲሞምና። በዚ መጽኹም ኢሎምና፣ በቲ ኣተውኹም ኢሎምና። እንታይ ክንገብር? እወ፣ እሞ ከምዚ እናፈለጥካሲ፣ ከምዚ እናፈለጥካ ኣሌክስ ሓወይ። ኖ፣ ኣነ ሓቂ ኣይኮንኩን ዝዛረበካ ዘለኹ፣ ሳይ እንዳፈለጥካ፣ ኩላና እኮ ተሰሪዕና ነርና ኢለካ እኮ። ንዕኦም ክውጽዕ ኢለ ኣይኮንኩን። ኣነስ ከምኡ ምውጻዕ እንድየ ነይረ። ኢለ። ላዛኛ፣ ፓስታ ፎርኖ መዓዝ ዝበልዕ ነይረ ኮይነ። ሕራይ ኣሌክስ ዓርኪ። ሕጂ እንታይ ክብለካ ደልየ፣ ሕጺረ ክዓጽዋ ክርድኦም ምእንታን፣ ሃገራውነት ለበስ ሃገር፣ ፈታዊ ሃገር ኣብ ዓዱ ክነድድ ርእየ ኣነ እያ። ኣብ ደገ ኮንካ ዓደይ ዓደይ ዋላ ሓንቲ ዋጋ የብሉን። ኣደይ ኣደይ ኣዴኻ ኣዴና ትበክላ እያ። ያ ሓቂ ደይ ንዛረብ ኢና። ይኣኽለና በቃ፣ ሕጂ መሪርና ኣሎ፣ ይኣኽለና። ኩናት ይኣክል። እስከ ኮፍ ኢልካ እቲኦም መራሕትና እዮም ኢልካ ዝሸየምካ ሓቂ ድነ ንዛረብ። መራሒኻ ሸይምካ ትፈልጥ? ሓደ መዓልቲ 30 ዓመት 40 ዓመት ኣብታ ሓንቲ መንበር ኮፍ ኢሉ ህበይ ዋላ ዶ ይቕመጦ እዩ እዚ መንበር? ህበይ ትፈልጦ ዲኻ? ህበይ ዋላ ይቀመጦ። ሰላም ሃቡና። ሰላም ሃቡና፣ ሰላም ሃቡና። ኣሌክስ ሓወይ፣ ኣሌክስ ሓወይ። ኣውደ ዓመት መዓልቲ፣ ኣውደ ዓመት መዓልቲ። ኣውደ ዓመት መዓልቲ እንዲዩ። ኖ፣ ኖ፣ ኣነ I'm okay, I'm okay። እንታይ እዩ ደርፊ ኮይኑ ይስማዓኒ ዘሎ፣ ደሪፈ ስለ ዘይፈልጥ። By the way, by the way፣ እዚኣ እታ ኣርእስቲ ዝጸሓፍኩላ ኣብዮታውያን ምስራሕ ከሊኦምና። ኖ፣ ኖ፣ wait, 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 wait፣ ኣሌክስ፣ ኣብ ኣውስትራልያ ኣብቲ ስኻ ትቕመጦ በዓል ሜልበርን፣ ምሳኻ ንሕወሱ፣ ንዓኻ ንኽብሉ ኣብ ናይት ክላብ ጸዊዖምኻ፣ ኣቢኻ ኢኻ ምኻድ፣ ሓቀይ? ከምኡ ኢሎም ከዓ ጽሒፎም። መን እዮም? እንድዒ፣ ኣዕሩኽትኻ ኾኑ። ኣታ ስኢሎም እዮም። ኣብ መልበን ንሕና ዓመት ሙሉእ 2 ዓመት ኣብ መልበን ዝቕመጡ ተራኺብና ኣይንፈልጥን። ኣንጎሎ ኣንጎሎ በስመራ ንራኸብ ነበርና። ኦኬ። እንታይ ኢኻ ትብል ዘላ? ስኢሎም ክወራዘዩ፣ ምውርዛይ ጽቡቕ ኣይኮነን። ኦኬ። ኦኬ፣ ኦኬ። ባድላን ከረባታን ገይሮም ከም ናትካ ደርፉ ዝዘርፉ እያ። ናይ ቻይና ክዳን እያ። ዘይትገርመኒ። ሕጂ እንታይ ክብለካ ደልየ? እንታይ እዮም ክትዛረቡና ደልዮም? ከዛርቡና ደልዮም ይብል ኣሎ ደራፋይ ሓደ ዝመፀ። ምዝራብ እኮ ኖርማል እኮ እዩ። ግን እዚ ንዛረቦ ዘለና ሓቅነት ክህልዎ ክለብስ ኣለዎ። ኣብ የምና ካሊእ እንታይ ይብሉኻ መሲልካ? ከምዚ እንተተዛሪብ ኣሌክስ ይገብረላ እታ ናይ ቦምባርሌ ይብሉኒ። ይገብረላ እየ ስሕት ኢለ ደስ ክብለኒ እንከሎ ጽምዋ ስለ ዝባሓተኒ ኣይድገብረላ። እምበር ፈትየ ኣይኮንኩን። በቃ እኮ ገይርላ ዘሎ ስለ ዝዛረብ ዘሎ ስለ ዝገበረላ ይብሉኻ። ና እንታይ ሙዚቀኛታት ከለዉ እዮም። ይሄ ግደፈና፣ ተዛረበና። ኣሌክስ ሓወይ፣ ኣሌክስ ሓወይ። ቀደም ሙዚቀኛታት ነይሮም፣ ኣንጎሎ ኣንጎሎ ተራኺቦም፣ ሰልዲ ዘይፈልጡ፣ ፍቅሪ ዝፈልጡ ኣብ ኣስመራ ይሰፊልካ፣ ይሰፊልካ ከም ሕሱም። ይኣኽለንስ እስከ ዓዲ እንዳበልካ እዮም ደርፍታትካ። እወ፣ እወ። ናይ ቀደም ግጥምን ዜማን ደውፁ ከዓ በዓል ኣኽሊሉ ተስፋጽዮን፣ በዓል ብጥርሑ ናይ ገንዘብ ስስዐ የብሎም፣ ናይ ፍቅሪ ስስዐ ዝነበሮም እዮም። ተረዲኤካ። ገንዘብ እንታይ ዋጋ ኣለዎ? ወረቐት እኮ ሰብ እዩ ሰሪሕዎ። ሎሚ ኣብ መልበን ኣለዉ ሙዚቀኛታት የለዉ፣ ሙዚቀኛታት ፋሕፋሕ ኢልና ከም ደቂ ዛግራ እብል ኣለኹ። ቀደም ነይሮም ሙዚቀኛታት እያ። ዋላ ጽልኡና ጸሊኦም ኣበይ ከይበጽሑ። ናይ ብሓቂ ፍቅሪ፣ ፍቅሪ ኣምላኽ ዘለዎ ክነግረካ፣ ፍቅሪ ሰብ ኣለዎ። ፍቅሪ ኣምላኽ ዘይብሉ ፍቅሪ ሰብ የብሉን፣ ዲያብሎስ እዩ። ኣደ ካብ ውሉዳ፣ ኣቦ ካብ ውሉዱ ንፈርሓሉ ግዜ በጽሒና። እግዚኣብሔር ኣምላኽ ይቕረ በለልና። ኣሜን፣ ኣሜን፣ ኣሜን። ናይ ብሓቂ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ካልእ ምናልባት ኣሌክስ ሓወይ፣ በዚኣ ከፋንወካ እየ፣ ደሓን ኣውደ ኣመትካ ከይሰርቀልካ። ኣየ፣ ደሓን። እወ፣ ከም ኣባል ኣዱሊስ ባንድሲ፣ ብሓንሳብ ሪዩናይት ኮይድኩም ክትሰርሑ ገለ መለስ ከምኡታት መደብ ኣለኩም ዶ? ፈቲንኩም ትፈልጡ ዶ? መደብ ኣሎ። እወ፣ መደብ ኣሎ። ኣምላኽ ሓግዝ፣ ተራኺብና ክንሰርሓሉ ግዜ ይመጽእ ክኸውን እዩ። ምኽንያቱ ብዙሓት ባንድታት ነይረን እየን፣ ዝክረን ኢኻ። ኣዱሊስ ጥራሕ ኣይኮነትን ነይራ። ኣስመራ። ኣስመራ ባንድ ነይሮም፣ ዳህላክ ባንድ ነይሮም። ረእዮ፣ ኮምፒቲሽን። ሃራምቤ ባንድ ነይሮም። ክርስዖም ክእል እየ ገሊኦም መዓት እዮም። በቃ ልዕሊ 20 30 ዝኾኑ ባንድታት ኣብ ኣስመራ እኳ ኣንጎል ኣንጎል በቃ ኮምፒቲሽን ፍቅራዊ ደስ ዝብል። ኣብቲ ትኸይድ ተደሊኻ ኣብቲ፣ ኣብቲ ትኸይድ ተደሊኻ ኣብቲ፣ ኣብቲ ትኸይድ ተደሊኻ ኣብቲ። መን ኢኻ ጠጠው በል ናብ ኣስመራ ባንድ ትኸይድ ኣለኻ ኣትሊስት እቶ ዝብለካ የለን። መሰልካ እዩ ከም ድልየትካ። ሕጂ እኮ ባንዲ ኢና ብሉኻ ዋ ገርመካ እኮ። ክልተ ሰባት ኣብ ፖስተር ወፅኦም ባንዲ ይብሉኻ። እንታይ እዩ? ኣሌክስ፣ ብ1996 ንመጀመርያ ግዜ ናብ ኤርትራ ምስ መጻኹ ክጻወት፣ ኣብቲ ናትካ ቦታ ንስኻ ኣብቲ ናትካ እንታይ ዝበሃል ዝተዋህበካ ግዜ ግዜ እታ ጉጅለ ተዋህቦ ግዜ ኣብርሃም ኣፈወርቅን ኣዱሊስ ባንድን ዝፃወትሉ ዝነበሩ ንስኻትኩም ተኣሊኹም ንዓና ዕድል ሂብኩምና ምስ ሰብ ክንላለ ዝክሮ ዶ እዚ? ያው ዝክሮ ጥዑም እንድዩ ፍቅሪ እኮ እዩ። ሎሚ እኮ ክበልዑኻ ሓደ ባንዲ ክራርካ ወይ ጊታርካ ተሸኪምካ ትመፅእ ናብ ሓደ ናይት ክለብ እቲ ኮፒ ዝደርፍ ዘሎ ይበልዓካ። ቴንኪው ክብለካ ኢለ ኣሌክስ ሓወይ ብሽመይን ብሽም ሉላ ባንድ። ኖ መንግስተ ሰማይ ዋርሶ ክቡር ንጉሰ ነገስት ኣኸ ኣብርሃም ኣፈወርቂ ዓርክና ቦታ እሱ ከማነስ ቦታ ሃብዎም ኢሉ። ንሕናስ ደሪፍና ኢና ኣብቲ ቦታ እዚኦም ካብ ጀርመን ኣጋይሽ ዝመፁ እዮም እሞ ምስ ህዝብና ክላለዩ ይደልዩ ኣለዉ። ቦታ ቀሊል ኣይኮነን። I never forget. እዚ ቀሊል ኣይኮነ። እዚ እንታይ እንተዘሪእካ መንፈሳዊ ቅንኢ እዩ። መንፈሳዊ ቅንኢ እዩ። ሎሚ የለን የለን። ኣሌክስ ሓወይ እንታይ ኣሎ ናይ ክሪስማስ ከተመሓላልፎ ደሊ መልእኽቲ ገለ ዝረሳዕናዮ ተሎ? ናይ ልደት ዲኻ? ናይ ልደት እያ ኣነ ክሕልፎ ዝደሊ እግዚኣብሔር ኣምላኽ ባዕሉ ያው ናይ ብሓቂ ምስ ኩሉ ቤተሰቡ ፋሕፋሕ ኢሉ ዘሎ ሕብረተሰብ ይኣክቦ እግዚኣብሔር ኣምላኽ። ተናፋፊቁ ዘሎ ክንደይ ናፍቆት እዩ ዘሎ። ናፍቆት እኮ በዚ ልደት ሕጂስ ከመይ ተሕልፍዎ እስከ ንገረኒ ኣብ ሜልበርን? ኣብዚ ዓድና ኖ ማለት ከምዚ ኣለዉ ቤተክርስትያን ዝኸዱ ኣለዉ ገለመለ ፋሕፋሕ ኢሉ እቲ ቤተክርስትያን ናይ ገሊኦም ናይ ኣምሓሩ በይኑ ናይ ኤርትራውያን በይኑ ናይ ተጋሩ በይኑ ሓደ ጥምረት ክህሉ ክንዲ ዝግባእ ማለት እዩ። ኤኒወይ ኣብዚ ዓዲ ያው ከምቲ ናይ ፃዓዲ በሊዕካ ድቃስ ማክዶናልድካ ወይ KFC ትበልዕ ተመስግን ኣምላኽ። ኣማስያኻ ከዓ ተመሻሺጥካ ትወፅእ። እወ ዶሮ የላን ምስ 12 እንቋቑሖ። ሕጂ KFC ካ በሊዕካ በቃ ኣምላኽካ መስጊንካ ማሲ። ኣሌክስ ሓወይ we love you። ናይ ብሓቂ ዕላልካ ጥዑም። ብጣዕሚ እየ ዝፈትወካ። ግን ምስ ዘረባ ኣብ ሬድዮ ተምፃና ኢኻ። ኣነ ብልቢ ስለ ዝፈትወካ ክንዕልል እየ ዝደሊ። ሎሚ እንታይ መሲልካ ኣይተሓዘለይ ሓቂ እየ ዝዛረበካ። ኣብ ሬድዮ ተምፃና ካብ ዝርዳእካ ዘይርዳእካ እዩ ዝበዝሕ። እቲኦም ዝርድኡኻስ ውሑዳት እዮም። ኖ የለውን እቲኦም ዝርድኡ ጠፊኦም እዮም። እወ ነቶም ዘይርድኦም ገለ ተሎ ከነረድኦም እኳ ኢኻ። እቲኦም ዘይርድኦም ልቦና ሃቦም እግዚኣብሔር ኣምላኽ። ኣይተረድኣና ንድገመልና ምባልስ ነውሪ እዩ። ኣብ ቤት ትምህርቲ እዩ ነይሩ ቀደም። ኣምላኽ ምሳኹም እዩ። ኣሜን ኣሜን። መሻሽጦ ዮ። መሻሽጦ ያ። ኣምላኽ ምሳኹም ይኹን። ሜሪ ክሪስማስ ሜሪ ክሪስማስ። ቻው ቻው ቻው። Thank you. ቻው thank you. መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።